سلام تخطاتلتنا الشانل كمي كنيكم كمي تخونو سناي كتكون من يوتيو لومي حنت فليز بلت عرستي أبزو وانزي نزز مسوزو لحدش عمت بفلوي كتحجزنا أتحساسبانا مدلواتنا كمون حدش عمت أسرع حدن كابز حلف عمت حليفو ببلوس مدباتنا نخنسرع أتو كورونا نابيك خون كم زغل نغت حجزنا تخلي أزول كوارستيا زارستيا ምንጭ ናይቲ ቀንዲ ሃብቲ ዝበሃል ኣብ ሂወት እንታይ እቲ መሰረታዊ ሃብቲ ንሕና ክንደልዮ ዘለና ሃብቲ ክበሃል ከሎ እርግፀኛ እየ ዝበዝሓና ሕጂ ብዛዕባ ገንዘብ ኢና ንሓስብ ዘለና ሓደ ካብ እዩ እሱ ጥራይ ኣይኮነን ምክንያቱ ክሻ ወረቐት ሒዝካ ኣይትኸይድን ኢኻ ስለዚ ኩልና ንፈልጦ ሓቂ እዩ ስለዚ እዚአን ሕጂ ንሪአን 5 ነጥብታት ኣብ ሂወትና ካብ መጠን ንላዕሊ ኣገዳሲ ክኾነ እየን ኣብዛ ዓመት እዚ ድማ ኣብቲ ትመፅእ ዘሎ ዓመት ድማ ኩሉ መደባትና ንኩለን ሓሙሽተን በብናተን ሰሪዕናለን ክንከይድ ካብ ዝብል ኣርእስቲ እየ ዝገብረልኩም ዘለኹ ክሳብ መወዳእታ ክትክተልዋ ድማ የተሓሳስበኩም let's get started now so ኣርእስቲ ናይ ትምህርትና ሎሚ the 5 key source of real wealth to seek in life ሓሙሽተ ምንጭታት ቀንዲ ሃብቲ ኣብ ሂወት ክንደልየን ዘለና قصر حادة the wealth of knowledge تقدميتي بناتي تحساسبا تقدميتي حبتن احنا خندليا زلنا حبتنا يفلطت ابي زامرانه قال بزح نغرات اندي زلو مجمريا ግን ፍልጠት ምክንያቱ ፍልጠት ምስ ሃለወካዩ ኤናይ ይጽቡቕ ኤናይ ዝጠቕመካ ኤናይ ዝዕብየካ ኤናይ ንነዊሕ ከገልግለካ ዝኽእል ንኽትፈልጥውን ዝሕግዘካ ከይፈለጥካ ገንዘብ ክመጻካ ይኽእል ይብርግጽ ከይፈለጥካ ዝመጻካ ገንዘብ ግን ሓደገኛ እዩ ኣብ ሂወትካ ድማ ብደልሃመት ይዝእትወካ ስለዚ እንተ ተኻይሉ እቲ ዝበለፀ ቀዳማይ ክንደልዮ ዘለና ሃብቲ ናይ ፍልጠት እዩ There is no wealth like knowledge, no poverty like ignorance. Buddha ዝተባህለ ወይ ከዓ ናይ ቡዳ መራሕቲ ዝብልዎ እዚ እንታይ እዚ ኣብ ዓለም ካብ ፍልጠት ዝበልፅ ሃብቲ የለን ካብ ድንቁርና ዝሓስም ድኽነት ድማ የለን ብሎ ካብ ፍልጠት ዝጥዕምን ዝበልፅን ዝኸብርን ሃብቲ የለን ካብ ድንቁርና ካብ ዘይምፍላጥን ዝሓስም ድኽነት የለን ድኽነት ናይ መግቢ ድኽነት ናይ ክስታ ኣይኮነን ድኽነት ናይ ፍልጠት እቲ ዝኸፈ እዩ ምክንያቱ ድኽነት ናይ ፍልጠት ዘለዎ ዝረኸበ እንተረኸበ ድኻ ምዃኑ ስለዘይተርፍ so be a lifelong student ስለዚ ፍልጠት እቲ ዝበለፀ ሃብቲ ካብ ኮነ ንሙሉ ሂወትና ዕድሜና ክሳብ ዘላ ደድሕሪ ተምሃራይ ናይ ፍልጠት ክንከውን ይግባአና the more you learn of course the more you earn and more self confidence you have and the happier you will be ስለዚ መጠን ብዙሕ ዝፈለጥካዮ of course መጠኑ እቶትካ ከዓቢ ዝፍሉጥ ነገር እዩ ከምኡ ድማ መጠን ብዙሕ ዝፈለጥካዮ ኮንፊደንስካ ርእሰ ምትእማንካ ነፍስኻ ኣብ ነፍስኻ ዘለካ ጠማምታ ኩሉ እናዓበየ ክኸይድ ይብለና ብራያን ትሬሲ ዝተባህለ ሓደ ዓብ ክኢላ ኣብ ውልቃዊ ዕቤት ከምኡ ኢሉ ይመክር ማለት እዩ ስለዚ ፍልጠት ተለካ እቶትካ ከዓቢ ሂወትካ ከዓቢ ሰላምካ everything ኩሉ ክፋል ናይ ሂወትካ ስለምንታይ ፍልጠት ኣብ ዝብሎ ዘለኹ ሕጂ ናይ ሓደ ዓውዲ ብፊዚክስ ጥራይ ንፍዕ ኮንካ ካልእ ሂወትካ ራሕርሕካ ምኻድ ማለት ኣይኮነን ንኩሉ ዘማእዘነ ፍልጠት ኣብዚያ ድማ ትንሪኦ ኩሉ ነጥብታት ዝተተሓሓዘ እዩ ፍልጠት ግን ምንጭ ናይ ኩሉ እዩ እዚ ጽቡቕ ምዃኑ ንኽትፈልጥ እውን ፍልጠት ስለ ዘድልየካ real knowledge is knowing how much you don't know we are drowning in information but starving for knowledge ብለናሎ ጆን ኔስቢት ተባለ so እቲ ቀዳማይ ፍልጠት ዝበሃል ድማ ክሳብ ክንደይ ከም ዘይትፈልጥ ምፍላጥ እዩ ምክንያቱ ኣብ ዓለምና ዘሎ ፍልጠት ክንምንታይ ምዃኑ ምስ ፈለጥካ ንስኻ ትፈልጦሲ oh my goodness it's nothing ኣብዚ ግዜና እቲ ዝዓበየ ፀገም ዘሎ ክልተ ነገር ዘንበበነ ሰብ ኩሉ ዝፈልጥ ኮይኑ ይስምዖ we have a big problem today because ሓበሬታ መሊኡ ፍልጠት ግን የለን ልቦና ግን የለን ገለገለ ወረቅ ሓንቲ እውን ከየንበበ ብዛዕባ ዘይፈልጦ ኣርስቲ ከም ፈላጥ ኮይኑ ክምድር ዝፍትን እውን ውሑድ ኣይኮነን ዕድመን ሶሻል ሚድያ ስለዚ ተቐዳመይቲ ምንጭ ናይ ፍልጠት ከም ዘይትፈልጥ መፍላጥ እዩ ክሳብ ክንደይ ውሑድ ክሳብ ክንደይ ድሩት ኣፍልጦ ከም ዘለካ እንተፈሊጥካ ክትገብር ኢኻ
ክትፈልጥ ክትብገስ ኢኻ ክትስስዕ ኢኻ ክትጎይ ኢኻ ንክትፈልጥ ኣነ ድማ ኣብየ ክሳብ ክንደይ ከም ዘይፈልጥ ክሳብ ክንደይ ከም ዝጎድለኒ መዓልታዊ ስለ ዝርዳእኒ መጠኑ ክፅዕር ድማ ንነፍሰይ ፑሽ ይገብራ ማለት እዩ ሶ ሎሚ ሓበሬታ መሊኡ እዩ ብዓለም ሓበሬታ ከም ሎሚ በዝሒ ሎሚ ፀገምና ዋሕደ ሓበሬታ ዘይኮነስ ብዙሕ ሓበሬታ እዩ ናይ ዝኾነ ኣርእስቲ ካብ መጠን ንላዕሊ ብዙሕ ሓበሬታ ስለ ዘሎ ፅሩይ ሓበሬታ ጥዑይ ሓበሬታ ንኽትረክብ ካብ መጠን ንላዕሊ እቲ ዝሓሰመ ግዜ እዩ so without knowledge action is useless and knowledge without action is pointless ይብለና ኣቡባካር ዝተባሃለ ማለት እዩ ስለዚ ብዘይ ፍልጠት ትወስዶ ስጉምትታት ኩሎም ኮንቲ እዮም ናብ ወላ ሓደ ከብፅሑኻን እዮም በንፃሩ መዓት ፍልጠት ብዘይ ዝኾነ ስጉምቲ ድማ ትርጉም የብሉ ላይብረሪ በይኑ ዝፈጠሮ ንብረት የለን ዝሰርሖ ነገር የለን መፅሓፍታት ላይብረሪ ተኣኪቦም ዘምፅዎ ለውጢ የብሎም ነቶም ፍልጠት ሰባት ፈሊጦሞም ተደቂሶም ዝመፅእ ለውጢ የለን እቲ ፍልጠት ሒዞም ክሰርሑን ተጀሚሮም ክልውጡ ተጀሚሮም that's something ከምኡ ድማ ፍልጠት ዘይብሎም ሰባት ክንዲ ዝሰርሑ እንተሰርሑ እውን ትርጉም የብሉ እዚ ድማ ተፀገም ሓደ ሰብ ከይፈለጠ ናብ ዝኸደ እንተኸደ ናበይ ይኸይድ ከም ዘሎ ስለዘይፈልጥ እንታይ ይገብር ኣሎ ስለዘይፈልጥ ኩሉ ግዜ ናብ ዕንወት ገፁ ይኸይድ ስለዚ ፍልጠት ዓንዲ ማእከል ናይ ኩሉ ክኸውን ይግባእ number 2 the wealth to ካልኣይ ዝዓበየ ሃብቲ ድማ the wealth of happiness ሓጎስ ብናተይ ተሓሳስባ መበል ካልኣይቲ ዝበለፀ ሃብቲ yes ወላ ቀዳማይ እውን ክትብሎ ትኽእል ኢኻ ግን ሕጉስ ንኽትከውን ፍልጠት እውን ክህልወካ ኣሎ ምክንያቱ ትርጉም ናይ ሓጎስ እውን ክርዳእካ ስለ ዘሎ መጀመርያ ፍልጠት ኢለ እምበር ሓጎስ እውን ካብኡ ዝስንፍ ኣይኮነን happiness is when you think happiness is when what you think what you say and what you do are in harmony ማትሃማ ጋንዲ ሓደ ዓቢ ፊሎሶፈር እንዳው እንታይ ይብለና ቀንዲ ሓጎስ ዝበሃል እቲ ተሓስቦን እቲ ትዛረቦን እቲ ትገብሮን ብሓደ ሓደ ምስ ዝኸውን ተሓስቦ ትዛረቦ ትነብሮ ትገብሮ ኩሉ ኣብ ሓደ ዝተጣመረ ምስ ዝኸውን ሓጎሳዊ እዩ ዘሎ ምክንያቱ ተሓስቦ ካልእ ትዛረቦ ካልእ ትነብሮ ካልእ እንድሕር ኮይኑ ፌክ ዝኾነ ላይፍ ሓጎስ የብሉን ስለዚ ትንገብሮ ሓሳባትና ዘረባና ሂወትና ስራሕና ኩሉ ማች ክገብር ክኽእል ኣሎ እንታይ ማለት ብኻልእ ዘራርባ ልብና ዝመልኣልና ነገር ንዓና ደስ ዝብለና ነገር ክንገብር ከለና ክንሓስብ ከለና ንዓና ክንገብር ክንዛረብ ከለና ደስ ኢልና ንገብሮ ስራሕና ድማ ኣብዚያ ኤግዛክትሊ ኣብኣየ ዘለዃነ ኣነ ዝሓስቦ ኣነ ዝዛረቦ ኣነ ዝነብሮ እውን እዩ ስለዚ it's exactly the same እዚአን ዝብለኩም ሎሚ ሓሙሽተ ኩለን ድማ ናተይ ውልቃዊ ዕላማ ኣብዚ ዝመፅእ ዘሎ ዓመት ኣብዚ ሕጂ ዘለኽዎ ሞር ድማ ኣብዚ ዝመፅእ ዓመት ክኾነ happiness is a choice ካልኣይቲ ድማ sorry it is the highest form of health ዝበለፀ ክፋል ናይ ጥዕና ድማ ሓጎስ ይብለና ኣሎ so happiness is a choice ሓጎስ ድማ ኩሉ ግዜ ከነስተውዕል ኣለና ምርጫ እዩ ሓጎስ ምርጫ እዩ እንታይ ማለትና እዩ you can choose to be happy there is going to be stress in life but it is the choice whether you let it affect you or not it's your choice ትብለና ላ ቫለሪ በርተሊኒ ዝተባሃለ እንታይ ማለት እዩ ኣብ ሂወት ጭንቀት ሕማቅ ፀገም ኩሉ ናይ ግድን እዩ ነይሩ ኩልዩ ክቐፅል እዩ ድማ ኣሎ ክቐፅል እዩ ድማ እንታይ ማለት እዩ ግን ምርጫ ናትካ ግን እቲ ዘሎ ኩነታት ክጭነቐሉ ዲኻ ትመርፅ ከም ዘሎ ወሲድካ ሓጎስ ናይ ሓጎስ ነገራት ክትመርፅ ኣለካ ስለዚ ኣነ እንታይ ይብል ብዘየገድስ ኣብ ኣከባቢና እንታይ ይግበር ኣሎ ንሕና ንሓጎስ ክንመርፅ ኣለና ዝሕጉሰና ነገር ክንወስድ ክንክእል ኣለና yes ኣብ ከባቢና ዝገብር ዘሎ ፀጋም ክንርስዖ ክንርሕቆ ኣለና ማለት ኣይኮንኩን ንቀበሎ ተጨኒቕካ ተምፅኦ ለውጢ ግን የለን ሕጉስ ሰብ ከበርክት ይኽእል እዩ ክሕግዝ ይኽእል እዩ ጭኑቕ ሰብ ግን ንኻልኦት ሰባት እዩ ዝሕመም ስለዚ ኩሉ ግዜ ብዘየገድስ እንታይ ዓይነት ፀገም ኣሎ ሓጎስ ንምረፅ ሕጉሳት ክንከውን ንምረፅ ማለት እዩ check your choices carefully ስለዚ ኣብ ዝኾነ ኣጋጣሚ ምርጫ ከም ዘለካ ፍለጥ ብዘየገድስ ኣብ ከመይ ኩነታት ኣለካ ምርጫ ኣለካ ናይ ሓጎስ መንገዲ ፖዚቲቪቲ ትመርፅ ኔጌቲቪቲ ናትካ ምርጫ ኸውን ኣነ ቻሌንጅ ይገብረኩም ኣብዚ ሓድሽ ዓመት ኩሉ ምርጫኹም ኣብ ዝኾነ ኣጋጣሚ ፖዚቲቭ ነገር ኣወንታዊ ነገር ክትመርፁ ንሓጎስ ክትመርፁ የተባብዓኩምን ይመኽረኩምን and then train your mind to see good in everything ኣብ ዓለም ኩሉ ነገር ኣሎ ንስኻ ግን
عينخا انتاي رئيا قداس حما غدي تتمت ولا نتتصبقي تتمت أنا بزالبي نتتصبقي فوكس كبر زالي ولا بتزخف كونتات كلناون نبتتصبق كتوكر يزمرس نسيز عشاني positivity is choice again ألوتاونا وانتاو محارك كله خلو مرج أنا كا بزح سبب زي نتو ألوتاوي حما نقدر يزمرس نعوك سمع نعو شرك قبر يزمر أنا جن I choose the positive one ولا بحما كسي نتو positive نقدر تراي شرك قبر يدرس زبلني مغنياتو positivity سلز حقسني happiness depends on the quality of your thoughts so learn to focus on the right ones الذي حقس أبتناكا عينتها تحساسبها خاوي يمركز نتحسبات كون تشيك تقبر لك دي برس تقبر لك تغيكا نتزي حقسكا فوكس ناتكا أو ويكا أتوكرو ناتكا نابو قبره سالساي the wealth of love again priceless غنوا بجنزب كركبو زي كل نجاراتنا نزارب زلنا فلتات قدامي هابتي على هابت حقس سالساي هابت دما فقرين بلالنا هابتنا فقري the best and the most beautiful things in this world cannot be seen or heard but must be felt with heart Helen Keller تبلنا على أبيوت أتم زبالت نجارات عينخل ريوم نخل عينخل بيناك ندسوسهم عينخل انت هيدا قبل بنات رايناك سمع الناس غلي بلنا حقوس فقري زياتهم فلتت كتحزوم هاي تغلنيغا أوش تخاطر هاي مزلو you just feel them سلازي seek and find love and it's worth of the effort سلازي بزي قد ساب كما يكون تتعلقا فقري حقا فقر نختركب تبقس دليو نوعين كتطفوق زين تعرن واقو يقبويو فقر انت زي بالهيوتك ترقمون يبلو كلاتهم interconnected يوم happy people حقوسها سبات فلات سبات فقر نخربو زقال ليو نفسهم يفكروا كبابيهم يفكروا مسكالو سبات فقر اللوم فقر قبل كل خا نقول كراي مالتها يكون استفل عليه عين فقري سلازي لبنا فقر انت زي بلون حقوس يبلون سلازي فقر ون أقداس بعتنا هيوتيو نفقر زواب واقاون أقداسيو Have you ever been in love? Yes. فقري وديكم تفلتوا This is very important. Horrible, isn't it? فقر مودا عزيح ما نقدر كويني تسمع هكا تحسب غلها مغنياتو هو كاكال الزنبرة really كل جزء كم حمام حدا سبا واشتخاتيس نتي هو كاز زرار قال كاز اللي كويني تسمع هكا نورمال تحقوز زنبر كم سفكركا تثبت كله كبابي خادس بلاك سلازي إذا سمعت الزجن فلو يحيل زلوا أدماسا وحيليو من عالبات صبقهم دحركتك أنيو كتردهم كتحزون كيلكا مخا الدلنيا خوينكا صبق زخنا فقر زمتو سب ترغيكا حوزت عم نجرون يلان سلازي ولا قاق عن زي هلو ولا قا مسواتي هلو ولا قا دخامي هلو يقبوي تزقبا تعرن فقر نمركابون So it makes you so vulnerable. كمون كل جزء كتودق إنك تسكم تخلوني قبرك. It opens your chest and heart and means someone can get inside and mess you up. يبلنا نيل جاي منصب عليه. لذي بحالها نحدث أوش تخايتها كنترول كم زقبرك نسميتها وسنوم كم زغل تقبرس لزلها حدا عبي ريسكيو كتفكر مخال فأفر مودا ريسكيو مخنياتو كيف كراكاخل كوجد أكاون سلزخل يقداس زقبو ريسكي دما مخنياتو عبي كعبت حاجوسن أجابتن وين كتركب سلزخل كابو. You know you're in love when you can't fall asleep because reality is finally better than your dreams. حق أني أفكر خمسة حزكا بخميت فلتي بلنا كدك سايت دلني خا مخنياتو كابت بدك أسكات حلم حلمتات أبريل لايف زل كابتي كوننا زلوا حاجوسن هذا سلزخوني كابت دكاس مهلاو زي مدكاس تمرت يبلنا له حقا يفر زي رخبقن دكيسك حلم يوز مرت بلنا. Number 4 the wealth of health كلهم connected يوم فلتت حقوس فقري رينا عجرما تعنا ما كان بديت عنا ازوم كالوتون كتستمغرو ما يتخنيها كن من تاي صبغاتهم كتستمغرو ما يتخنيها. It is health that's real wealth and not piece of gold and silver. لذي حقني هابت زبال بفلاي لو من تاي كل جميرو مالو health is the new wealth تعنا تي ناي جزي نا حجي هابت زبال تعنا خوين له لذي غاندين تابلنا لجين تعنا يتي ultimate هابت ورق يكون برور كالي جنزب أيكونن
ጥዕና እዩ ቀንዲ ሃብቲ without good health all the worlds in the world mean nothing ጥዕና ንዘይብሉ ሰብ ኩሉ ዘሎ ሃብቲ እውን ትርጉም የብሉ it doesn't make any sense the higher your energy the more efficient your body the better you feel to use your talent and produce outstanding results Tony Robbins ስለዚ ኤነርጂ ናትና ዝለዓለ ክኸውን ከሎ ከምኡ ድማ ኣካላትና ዘለና ክንገብሮ ኤፊሽንት ክኸውን ከሎ ፊት ክኸውን ከሎ ማለት እዩ and then ኣብቲ ግዜቲ ሓንጎልና ይኹን ኣካልና ተህቦና ታለንትና ንክንጥቀመሉ እሞ ዝበለፀ ውፅኢት ንኸነምፅእ ዝበለፀ ዕድልን ዝበለፀ ኣጋጣምን ኣለና ስለዚ ጥዕና ክህልወና ምፅዓር ካብ መጠን ንላዕሊ ኣገዳሲ እዩ እሞ ተገዲስና ክንሰርሓሉ ኣለና today be thankful and think how rich you are ጥዕና እንተለካ ኮይኑ ሎሚ ንኣምላኽ ከተመስግን ኣለካ ሕጉስ ክትከውን ኣለካ ምክንያቱ ሓደ ዓቢ ሃብቲ ኣብ ኢድካ ከም ዘለካ ፈሊጥካ ኣለካ your family is priceless your time is gold and your health is wealth Zig Ziglar ዝበሃል ሓደ ዓቢ ናይ ሞቲቬሽን ክኢላ ዝነበረ እንታይ ይብለና ኣሎ ስድራ ናትካ ፋሚሊ ናትካ ዋጋ ዘይብሉ ሃብቲ ግዜ ናትካ ድማ ወርቂ ጥዕናኻ ድማ ትዝዓበየ ሃብቲ ምዃኑ ፈሊጥካ ከተመስግንን ክትሕጎስን ይግባኣካ ይብለና ኣሎ እቲ ናይ መወዳእታ ሃብቲ ድበሃል ድማ the wealth of money yes እዚኦም ኩሎም ፅቡቃት እንዲዮም ገንዘብ እንተተወሰኸ ድማ ኣፀቢቑ ይበልፅ ፅቡቕ ይኸውን ምሉእ ይኸውን ማለት እዩ money is only a tool ገንዘብ መሳርሒ እዩ ካልእ ነገር ኣይኮነን it will take you wherever you wish but it won't replace you as a driver ገንዘብ ናብ ኩሉ ጫፍ ናይ ዓለም ናብ ኩሉ ካብቲ ዓለም ወፃኢ ክወስደካ ይኽእል እዩ ኣብ መወዳእታ ግን ኣውቲስታ ገንዘብ ክኾነልካ ይክእል ንስኻ ኣውቲስታ ናይ ሂወትካ ክትከውን ዘለካ ክንዲ ዝሃለወካ ገንዘብ ይሃልወካ ክንዲ ዘወርካ መኪና ዘውር ንስኻ ኣውቲስታ ክትከውን ንስኻ ኢኻ ንሂወትካ ክትመርሓ ትኽእል ገንዘብ ክመርሓካ ኣይክእልኒ ክሕጉሰካ ዝኽእል ንስኻ ኢኻ ገንዘብ ኣይኮነን the person who doesn't know where his next dollar is coming from usually doesn't know where his last dollar went ዘይተፈልጠ ሰብ እንታይ ይብለና ኣሎ ሓደ ሰብ እቲ ዝሓለፈ ገንዘቡ ኣበይ ከም ዝጠፍአ ወይ ካብ ዝመፅእ ዘሎ ገንዘብ ካበይ ዝመፅእ ዘሎ ገንዘቡ ካበይ ከም ዝመፅእ ዝፈልጥ እቲ ቅድሚ ሕጂ ዝመፅእ ገንዘብ ኣበይ ከም ዝኸደ እውን ኣይፈልጥን እዩ ብኻልእ ኣዘራርባ ናይ ገንዘብ ፕላን ዘይብሉ ሰብ ንኽወድቕ ፕላን ዝገብር ዘሎ ሰብ እዩ ናይ ገንዘብና ፕላን እንተዘይብልና ክደግመልኩም እየ ፕላን ናይ ገንዘብና እንተዘይብልና ንጥፍኣትና ፕላን ንገብር ኣለና ንውድቀትና ንድኽነትና ፕላን ንገብር ኣለና ፕላን እዩ ዘለና ማለት እዩ ስለዚ ካብ ንውድቀትና ፕላን ንገብር ፕላን ንግበር ክንዕወት ድማ ኢና ስለዚ እዚ ድማ ሓደ ካብቲ ኣገዳሲ ብግልኻን ከም ሕብረተሰብን ክንገብሮ ንደሊ ኣነ ዝገብሮ ዘለኹ ንስኻትኩም ኩልና ክንገብሮ ዘለና ሓደ ዓቢ ስኩምቲ ንቅድሚት ኣብ ገንዘብ ክበሃል ከሎ ብዙሕ መንገድታት ኣሎ ገንዘብካ ትሰርሓሉ መንገዲ ኣሎ ንስኻ ትሰርሓሉ መንገዲ ኣሎ ቢዝነስ ትሃንፀሉ መንገዲ ኣሎ ስለዚ ብሓደ መንገዲ ጥራይ ክትከይድ ኣይትምረፅ ክልተ ሰለስተ መንገዲ ክትገብርሉ ክትብገሱ ይፅዋዓኩም ማለት እዩ and that's very very important many folks think that they are good at earning money when what they don't know is how to use it ብዙሕ ሰብ ገንዘብ ምምፃእ ይፈልጥ እዩ እቲ ፀገም ከመይ ጌርካ ተመሓድሮ እዩ ዝጠፍኦ ይብለና ኣሎ እዚ ከምኡ ድማ money like any area in life needs a skill on how to earn it and manage ስለዚ ገንዘብ ልክዕ ከም ካልእ ዓውዲ ትምህርትን ፍልጠትን የድልዮ ከመይ ጌርካ ተምፆ ከመይ ጌርካ ተስርሖ ከመይ ጌርካ ትዕብዮ ከመይ ጌርካ ትቆፃፀሮ ሓደ ዓቢ ትምህርቲ ዘድልዮ ፊልድ እዩ ስለዚ እዚ እውን ስጉምቲ ወሲድኩም ሂወትኩም ክሳብ ሎሚ እቲ ደረጃ ፍልጠትኩም ኣብዚ ኣብፅሕኩም ኣሎ ካብዚ ንላዕሊ ክትከዱ ምናልባት ተወሳኺ ፍልጠት ከድልየኩም ብሕፅር ዝበለት ኣብዚ ዝመፅእ ዘሎ ዓመት ኣተኩሮናትና ፍልጠት ንክንድልብ ሕጉሳት ንክንከውን ፍቅሪ ንክህልወና ኣብ ዙርያና ጥዕና ንክህልወና ሃብቲ ናይ ገንዘብ ክህልወና ንበገስ ይብለኩም ምናልባት እዛ ቪድዮ እዚኣ ንብዙሓት ሰባት ክትጠቅም ከም ትኽእል ርግፀኛ እየ ስለዚ ዝበዝሐ ሰብ ክሰምዓን ትኽኢሉ እውን ደስ ዝብለኒ ብፍላይ ኣብዚ ናይ ሓዱሽ ዓመት መድረኽ ዓብ ሓገዝ ክትገበር ትኽእል እያ እናበልኩ ናብ ኩልኩም ይሕልፋ ንስኻትኩም እውን ናትኩም ርእይቶ ሃቡኒ ደስ ዘይላትኩም ላይክ ግበሩላ ኮሜንት ናትኩም ድማ ከም ወትሩ ክፅበየ ስለዚ ከም ወትሩ እዚ ትምህርቲ ኣብዚ ላዕሊ ከብፅሓና እናተመንኹ ናይ ሎሚ ቪድዮ ኣብዚ ዛዝም ኣብ ካልእ ክሳብ ንረኸብ ደሓንኩ ንብለኩም ስለዝሰናዩ